ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ሓይልታት ትግራይ ንከተማ ደሴ ከም ሰቆጻጽር ዋብ ዝሕብሩሉ ዘለው እዋን ፈደራላዊ መንግስቲ ሃገር ሓቅነት የብሉን ክብል ገሊጹ። ናይ ዓይን መሰኻኽር ንኣጃንስ ፍራንስ ፕረስ ኣብ ዝሃብዎ ቃል ካብ ዓርቢ ዕለት 29 ለይቲ ሰዓት 2 ጀሚሩ ሰራዊት ፈደራላዊ መንግስቲ ካብ ከተማ ደሴ ክወፅእ ከም ዝጀመረ ሓቢሮም። ወሃብ ቃል ሓይልታት ትግራይ ጌታቸው ረዳ ንሮይተርስ ኣብ ዝሃበ ቃል ንከተማ ደሴ ሙሉእ ብሙሉእ ድሕሪ መቆፅጻር ናብ ኮምቦልቻ ይምርሹ ከም ዘለዉ ገሊጹ። ወሃብ ቃል መንግስቲ ኢትዮጵያ ለገሰትሉ ብወገኑ ብናይ ጽሑፍ መልእኽቲ ብዝሃቦ ቃል ሓይልታት ትግራይ ዘመሃዝዎ ሓሶት እዩ ብምባል ከተማ ደሴ ገና ኣብ ትሕቲ ቁፅፅር ፈደራላዊ መንግስቲ ላይሉ። ኣብ ሰሜናዊ ክፋል ኢትዮጵያ ኣገልግሎት ቴሌፎንን ኤሌክትሪሲትን ምስ መቁራፁ ካብቲ ሃገር ዝወፅእ ዘሎ ዜና ብናፃ ኣካል ክረጋገጽ ኣሸጋሪ ኮይኑ ይርከብ። ኣብቲ ኩናት ቁፅሮም ብልክዕ ዘይተገልጹ ወታደራት መንግስቲ ከም ዝተማረኹ ሓይልታት ትግራይ ይገልጹ። ብኻል ወገን መንግስቲ ኢትዮጵያ ንህዝቢ ዝንቡዕ ሓበሬታ ሂብክን ብምባል ናይ ዝዓፅወን ዘሎ ማዕከናት ዜና ቁፅሪ እናዛየደ ይመጽእ ኣሎ። በዓል ስልጣን ኣገልግሎት ሜድያ ብዓርቢ 29 ጥቅምቲ ኣሃዱ ንዝተባህለት ናይ ሳተላይት ሬድዮን ቴሌቭዥንን ወሃቢት ኣገልግሎት ካብ ወፃኢታ ሃገር ንዝተረኽበ ሓበሬታ ከይትፍኑ መጠንቀቕታ ኣቕሪቡላ። ኣህጉራውያን ማዕከናት ዜና ብዛዕባ ኢትዮጵያ ዘመሓላልፎ ዘለዋ መደባት ከየመሓላልፋ ናይ ዝኽልከላ ዘለዋ ኢትዮጵያውያን ትካላት ሜድያ ኣብዚ ዓመት እዚኣ ጥራይ ብዝተዓጻጸፈ ክውስኽ እንከሎ ብውሕዱ 20 ጋዜጠኛታት ከዓ ኣብ ትሕቲ ቀይዲ ከም ዝኣተዉ ጋዜጠኛታት ብዘይዶብ የመልክት። ኣብ ሱዳን ብወታደራዊ ዕልዋ ስልጣን ሒዙ ዘሎ ዓብደልፈታሕ አልቡርሃን ንዘቕሞ ሓድሽ መንግስቲ ክመርሐሉ ንዓብደላ ሓምዶክ ጻውዒት ከም ዘቕረበሉ ፍሊጡ። አልቡርሃን ምስ ደገፍቱ ኣብ ዘካይዶ ዝነበረ ኣኼባ ኣብ ዘስምዖ ቃል ኣብ ዝሓፀረ እዋን ሓድሽ መሰጋገር መንግስቲ ክምስረት መደብ ከም ዘለዎ ቀዳማይ መርጭኡ ኸ ዓብደላ ሓምዶክ ምዃኑ ገሊጹ። አልቡርሃን መራሒ ምልሻ መሐመድ ሐምዳን ዳጋሎ ዝርከቦም ካብ 18 ግዛኣታት ምስ ዝተዋፅኡ ሰበስልጣናት ስቱር ርክባት የካይድ ከም ዘሎ ይግለጽ። ብኻል ወገን ብኣማይታ ሸሓት ዝቝፅር ህዝቢ ሱዳን ነቲ ወታደራዊ ዕልዋ ብምቋም ኣብ ጎደናታት ወፂኡ ተቃውሞ የስምዕ ኣሎ። ኣብ ሓያሎ ከተማታት ሱዳን ብዝረአ ዘሎ ብዙሕ ህዝብን ዘስምዖ ዘሎ ናይ እምቢታ ቃልን ንሓያሎ ሰበስልጣንቲ ወታደራዊ ጉጅለ ኣሻቒልዎም ከም ዘሎ እዩ ዝግለጽ። አልጀዚራ ብዝሃቦ ሓበሬታ መሰረት ሙሉእ ወታደራዊ ዕጥቂ ዝዓጠቑ ሰራዊትን ሓይልታት ምልሻን ብኸበድ ትፅዋር ዝፀዓና መካይን ተሰንዮም ኣብ ሓልዋ ተዋፊሮም ኣለዉ። ቁፅሪ ብወታደራት ናይ ዝተቐትለ ሰልፈኛታት ኣብዘን ዝሓለፋ 2 መዓልታት ናብ 4 ከቢሉ ኣሎ። ሰልፈኛታት ዘስምዕዎ ዘለዉ ጭርሖታት ነቲ ብሓይሊ ስልጣን ጨቢጡ ዘሎ ወታደራዊ ጉጅለ ዝቃወም ኣብ ርእሲ ምዃኑ ሲቪላዊ ምሕዳር ናብ ስልጣን ክምለስ ንምፅዋዕን እውን እዩ። ኣብ ሓያሎ ከተማታት ሃገር ኩሉ ዓይነት መራኸቢታት ደው ኢሉ ኣሎ። ኣብዚ እዋን እዚ ካብ ሃገራት ምዕራብ ንሱዳን ዝተኣትወ መብፃዕታት ለቓሕ ፋይናንሳዊ ሓገዝን ረድኤትን ኩሉ ደስ ኪሉ ኣሎ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ ሊብያ ብሕማቕ ኩነታት ዘለዉ ኣማይት ኤርትራውያን ዝርከብዎም ስደተኛታትን ሓተቲ ዕቑባን ብግዝያውነት ናብ ሩዋንዳ ንምግዓዞም ተወሳኺ ስምምዕ ተኸቲሙ። እቲ ኣብ መንጎ መንግስቲ ሩዋንዳ ሕብረት ኣፍሪቃን ተፀዋዒ ስደተኛታት ውድብ ሕቡራት ሃገራትን ዝተኸተመ ስምምዕ ነቲ ኣቐዲሙ ኣብ መስከረም 2019 ዝተበፅሐ ኣብ ሊብያ ዝርከቡ ስደተኛታት ናብ ግዝያዊ መፅንሒ ጋሾራ ናይ መሰግጋር መስርሕ ዘናውሕ እዩ። እቲ ስምምዕ ክሳብ ታሕሳስ 2023 ዝቕፅል ኮይኑ ኣብ ሩዋንዳ ከባቢ ከተማ ኪጋሊ ዝርከብ ግዝያዊ መፅንሒ ስደተኛታት ጋሾራ ድማ ኣብ ሓደ እዋን ዝሕዞ ብዝሒ ስደተኛታት ካብ 500 ናብ 700 ክዕቢ እዩ። ተፀዋዒ ስደተኛታት ውድብ ሕቡራት ሃገራት ኣብ ሊብያ ኣብ ኣዝዩ ሕማቕ ኩነታት ዝርከቡ ስደተኛታትን ሓተቲ ዕቑባን ተለልዮም ናብ ካልኦት ሃገራት ክሳብ ዝጣየሱ ኣብዚ ግዝያዊ ማዓስከር ክጽንሑ መስርሕ ጀሚሩ ከም ዘሎ እዩ ዝግለጽ። ካብ ሊብያ ናብ ማዓስከር ጋሾራ ካብ ዝተሰጋገሩ መብዛሕትኦም ዜጋታት ኤርትራ ዝኾኑ ኣስታት 648 ስደተኛታትን ሓተቲ ዕቑባን እቶም ዝበዝሑ በብእዋኑ ናብ ሽወደን፣ ጀርመን፣ ፈረንሳን ኖርዌይን ከም ዝተጣየሱ እዩ ዝግለጽ። ኣብዚ እዋን እዚ ዜጋታት ዝተፈላለያ ሃገራት ዝኾኑ 214 ስደተኛታት ኣብ ግዝያዊ መፅንሒ ጋሾራ ከም ዘለው
ጸብጻብ UNHCR ይሕብር። ብዝተበፂሑ ዘሎ ተወሳኺ ስምዕ ነፍሰ ጾራት ኣዴታት ኣላይ ዘይብሎም ትሕቲ ዕድመ ቆልዑን ናይ ጥዕናን ካልእ ከበድቲ ጸገማትን ዘለዎም ስደተኛታትን ሓተቲ ዕቑባን ናብ ሩዋንዳ ናይ መስግጋር ቀዳምነት ክዋህቦም ተኽእሎ ኣሎ። ኣብ ሊብያ ዝርከቡ ኣሽሓት ሓተቲ ዕቑባን ስደተኛታትን ኣብዚ እዋን እዚ ኣብ ሕማቕ ኩነታት ዝርከቡ ኮይኖም ድሕነቶም ክሕሎ ዝጠልብ ሰላማዊ ሰልፍታት ኣብ ሓያሎ ሃገራት ይካየድ ከም ዘሎ ይፍለጥ። ኢትዮጵያ ብኩናት ካብ ዝሕመሳ ዘለዋ ሃገራት ዓለም መሰን ቀዳሞት ከም እትስራዕ ኣህጉራዊ ማሕበር ቀይሕ መስቀል ገሊጹ። እታ ኣብ ቀርኒ ኣፍሪቃ ትርከብ ሃገር ማዕረ ዒራቅ፣ ሶርያን ኣፍጋኒስታንን ብኩናት ትሕመሳላ ክብል እዩ እቲ ኣህጉራዊ ትካል ጠቒሱ። ኣብ ኢትዮጵያ ካብ ነዊሕ ዓመታት ኣገልግሎታትን ረድኤትን ክህብ ዝጸንሐ ቀይሕ መስቀል ኣብታ ሃገር ብ45 ሰራሕተኛታትን ዓመታዊ $12 ሚልዮን ጥራይ የድልዮ ከም ዝነበረ በመዘኽኻር ኣብዚ እዋን እዚ ምስ ዘሎ ኩናት ብዝሒ ሰራሕተኛታቱ ናብ ልዕሊ 500 ዘድልዮ ዓመታዊ ባጀት ድማ ናብ 85 ሚልዮን ከም ዝዓረገ ኣብታ ሃገር ምብጻሕ ዘካየደ ፕሬዚደንት ናይቲ ማሕበር ፒተር ማውረር ንሪፖርተር ገሊጹ። 4 ሕዳር ዓመቱ ዝመልእ ኩናት ትግራይ ኣብዚ እዋን እዚ ናብ ክልላት ኣምሓራን ዓፈርን ልሒሙ ንኢትዮጵያ ኣብ ሙሉእ ኩናት ሸሚምዋ ይርከብ። እዚ ከምዚ ኢሉ እንከሎ ሓይልታት ትግራይ ኣብ ክልል ኣምሓራ ዝጀመርዎ መጥቃዕትታት ብምቕጻል ንልዕሊ 600,000 ነባሪ ዘለዋ ከተማ ደሴ ተቖጻጺሮም ናብ ኮምቦልቻ የምርሑ ከም ዘለዉ ገሊጾም። መንግስቲ ኢትዮጵያ እታ ልዑል ስትራቴጂያዊ ኣገዳስነት ዘለዋ ካብ መቐለ 375 ኪሎ ሜትር ንደቡብ ካብ ኣዲስ ኣበባ ድማ 399 ኪሎ ሜትር ንሰሜን ርሒቓ ትርከብ ከተማ ደሴ ገና ኣብ ትሕቲ ቁፅጽሩ ከም ዘላ እዩ ዘመልክት። መንግስቲ ክልል ኣምሓራ ብወገኑ ኩሉ ዓቕሚ ዘለዎ ነባሪ ከተማ ደሴን ካልእ ከባቢታት ክልል ኣምሓራን ብሓይልታት ትግራይ ንዝተታሕዘ ከባቢታት ንምምላስ ዘለዎ ዕጥቂ ሒዙ ክኸትት ኣዋጅ ሓሊፉ። سعود عرب حورات إمارات عرب كويتن بحرينن أب ليبانوس زنورو أمباسادراتن بمسحاب زتصنحن دبلوماسياوي ركب كم زحت لاقليتن እዘን ሃገራት ናብዚ ስጉምቲ እዚ ዘምርሓ ሚኒስትር ዜና ሊባኖስ ጆርጅ ኮርዳሂ ምስ መደበር ቴሌቪዥን ሃገሩ ዘካየዶ ቃለ መጠይቕ ንወታደራዊ ምትእታው ስዑድ ዓረብ ኣብ የመን ድሕሪ ምንቃፉ እዩ። እቲ ኣብ ወርሒ ነሓሰ ተሳኢሉ ዝሓለፈ ሰሙን ዝተፈነወ ቃለ መጠይቕ ናይቲ ሚኒስትር ኣብ ልዕሊ ስዑድ ዓረብ ቁጥዐ ስለ ዝፈጠረ መንግስቲ ሊባኖስ ነቲ ሚኒስትር ካብ ስልጣኑ ከኣልዮ ናይ 48 ሰዓታት ዕድል ሂባቶ ጸኒሓ። መንግስቲ ሊባኖስ ነቲ ብስዑድ ዓረብ ዝተዋህበ ናይ ግዜ ገደብ ዕሽሽ ስለ ዝበሎ ንግስነት ስዑድ ዓረብ ኣምባሳደሩ ካብ ሊባኖስ በመስሓብ ኣብ ሪያድ ንዝነበረ ኣምባሳደር ሊባኖስ ድማ ሰጉግዎ። ኣብ ርእሲ እዚ ካብ ሊባኖስ ዝሽመት ዝኾነ ነገር ናብ ስዑድ ዓረብ ከኣቱ እቲ ንግስነት ኣጊዱ። ሕቡራት ኢማራት ዓረብ ኩዌይትን ባሕረይንን ድማ ንስዑድ ዓረብ በመደጋፍ ምስ ሊባኖስ ዝነበረን ዝምድና ከዛሕትላ ከም ዝወሰና ኣፍሊጠን። ሚኒስትር ኮርዳሂ ኣብቲ ዘካየዶ ቃለ መጠይቕ ንወታደራዊ ምትእታው ስዑዲ ኣብ ርእሲ ምንቃፉ ዕጡቓት ሕቲን ዘካይድዎ ዘለዉ ቃልሲ ካብ ተጸባእቲ ዝካየድ ርእሰ ምክልኻል እዩ ክብል ገሊጽዎ። ንሱ ብተወሳኺ ስዑድ ዓረብ ኣብ የመን ተካይዶ ዘላ መጥቃዕትታት ንጉራያት መርዓ ኣብ ሓዘን ዝተኣከበ ህዝቢ ቆልዑን ደቂ ኣንስትዮን ግዳይ ይገብር ኣሎ ክብል ኣተሓሳሲቡ። ኣብ የመን ን7 ዓመታት ዝቐጸለ ኩናት ትርጉም ኣልቦን ኣብ ልዕሊ ደኻ ሃገር ድማ ተወሳኺ ዕንወት ዘውርድን ካብ ምዃን ሓሊፉ ካልእ ፋይዳ ስለ ዘይብሉ ኩናት ደው ክብል እቲ ሊባኖሳዊ ሚኒስተር ጸዊዑ። ብቃለ መጠይቕቲ ሚኒስተር ዝተቆጥዓ ስዑድ ዓረብን መሻርክታን እቲ ሚኒስተር ምስ ኢራንን ብኢራን ዝድገፍ ሕዝበላህ ናይ ሊባኖስን ብምትእስሳር ይገልጹ ኣለዋ። እዘን ሃገራት ወሽመጥ ወታደራዊ ሚዛን የመን ተቆጻጺሩን ዘሎ ሕቱውን بإيران كم زدقفين زوغسا مس راديو إيران كم زلهم زخبركم سمعتنا ازي سومنا في التعميتاتيو أمناي سولس في التعميتات كوينات تقرايب جمر الأوان ناب معسكرات شمال بان حتاتن زاتوي سراويت إيرترا نأستات 9,000 سدتنياتات كم زوسده فلويت سبساب رويترز حبيرو እቲ ኣገልግሎት ዜና ንዓሰርተታት ናይ ዓይኒ መስኻከር ብምዝራብ ኣብ ዝኣከቦ ሓበሬታ ካብቶም ብክፍለ ሰራዊት 35 ተጨውዮም ብዓበይቲ መካይን ዝተወስዱ ኤርትራውያን ስደተኛታት ዛጊት ስድራ ቤታቶም ሃለዋቶም ናይ ዘይፈለጡ 17 ሰባት ስም ዝርዝር ከም ዘሎ ኣፍሊጡ።
ሰራዊት ኤርትራ ብ19 ሕዳር 2020 ናብተን ክልተ ማዓስከራት ብምእታው ህጹጽ ኣኼባ ብምጽዋዕ ስደተኛታት መመሪጾም ከም ዝኣሰሩ ዘገንዘበ ተጸብጻብ ኩነታት ትውግእ ኣስጊእዎምን ናብራ ማዓስከር መሪርዎምን ብወለንተኦም ዝተመልሱ ኤርትራውያን እውን ከም ዘለዉ ኣመልኪቱ ኣብቲ ፍጻሜ ኣሽሓት ስደተኛታት ተበታቲኖም ከም ዝሃደሙን ሰራዊት ኤርትራ ድማ መወዳእታ ነቲ ማዓስከራት ከም ዘቃጸሎን ይተሓቢሩ ነቲ ኤርትራውያን ስደተኛታት ካብ ማዓስከራት ሽመልባን ሕጻጽን ናይ ምእሳርን ምምላስን ስርሒት ዝመርሐ ብወዲ ቐጫ ዝፍለጥ ኣዛዚ ክፍለ ሰራዊት 35 ኮሎኔል ብርሃነ ተስፋ ማርያም ምዃኑ ጸብጻብ ሮይተርስ ጠቒሱ ኩናት ትግራይ ኣብ ዝተወላዓሉ እዋን ኣብቲ ክልል ኣብ ዝነበራ 4 ማዓስከራት ዝተዓቕቡ ኣስታት 90,000 ኤርትራውያን ስደተኛታት ግዳያት ሰራዊት ኤርትራን ሚሊሻታት ትግራይን ከም ዝኾኑ ተገሊጹ ዛጊት ሃልዋት ናይ ልዕሊ 7,000 ኤርትራውያን ስደተኛታት ክፍለጥ ከም ዘይከኣለውን UNHCR ይገልጽ ኣብዚ እዋን እዚ ኣብ ማዓስከራት ሚዓይንን ዓዲ ሓርሽን ዝርከቡ ልዕሊ 20,000 ዝኾኑ ኤርትራውያን ስደተኛታት ኣብ ኣዝዩ ሕማቕ ኩነታት ዝርከቡ ኮይኖም ብጥሜትን ስእነት መሰረታዊ ምግብታትን ይሰቒለው ኣብ ፖርት ሱዳን ወርሕን 2 ቀነን ዝቐጸለ ወደብን ኣውራ መንገድታትን ናይ ምዕጻው ኣድማ ደው ከም ዝብል ዋና ጸሓፊ ላዕለዋይ ቤት ምኽሪ ቤጃ ናዚሪስ ዓብደላ ቡሻር ኣፍሊጡ ካብ መፋርቕ ወርሒ መስከረም ኣትሒዙ ነቲ ኣድማ ክካየድ ጸውዐ ላዕለዋይ ቤት ምኽሪ ቤጃ ካብ ባሕቲ ሕዳራት ሒዙ ደው ከም ዘብሎ ዝገልጽ ዘሎ ንምእላይ ሲቪላዊ መሰጋገሪ መንግስቲ ብወተሃደራዊ ጉጅለ ዘለዎ ደገፍ ብምግላጽ እዩ እቲ ኣድማ ሓድሽ መሰጋገሪ መንግስቲ ክሳብ ዝምስረት ንግዚኡ ደው ኢሉ ከም ዘሎ ዝገለጸ ዋና ጸሓፊ እቲ ቤት ምኽሪ ካልኦት ዘቕረብዎም ጠለባት ክሳብ ዝማሉ ድሕሪ ሓደ ወርሒ እውን ደጊሙ ክካየድ ምዃኑ ኣጠንቂቑ ላዕለዋይ ቤት ምኽሪ ቤጃ ናዚሪስ ካብ ዘቕረቦም ጠለባት ሲቪላዊ መሰጋገሪ መንግስቲ ክእለ ኣብ ጥቅምቲ 2020 ኣብ ጁባ ዝተበጽሐ ስምዕ ሰላም ዳግመ ዘተ ክካየደሉን ዞባ ምብራቕ ሱዳን ምዕሩይ ዝርግሐ ካብ ጸጋታት ዝርከብ ሃብቲ ክህልዎን ይርከቦ ልዑል ስትራቴጂያዊ ኣገዳስነት ዘለወን ከተማታት ክልል ኣምሓራ ደሴን ኮምቦልቻን ኣብ ትሕቲ ቁጽሩ ከም ዘለዋ ክገልጽ ጸንሐ መንግስቲ ኢትዮጵያ ሓይልታት ትግራይ ኣብ ኮምቦልቻ 100 መንእስያት ቀቲሎም ክብል ከሲሱ ወሃቢ ቃል ትግራይ ኣቶ ጌታቸው ረዳ ወገኑ ንሮይተርስ ኣብ ዝሃቦ መልሲ ሓይልታት ትግራይ ናብ ከተማ ኮምቦልቻ ኣብ ዝኣተውሉ እዋን ዝኾነ ተቃውሞውን ስለ ዘይነበረ እቲ መንግስቲ ኢትዮጵያ ዝቐረበ ክሲ ሓሶት ኢሉ እቲ መንግስቲ ኢትዮጵያ ዘቕረቦ ክሲ ብናጻ ኣካል ክረጋገጽ ኣይከኣለን ሓይልታት ትግራይ ብኹሉ ሸነኽ ከቢድ ስዕረት ይወርዶም ኣሎ ክብል ጸንሐ መንግስቲ ኢትዮጵያ ብ31 ጥቅምቲ ኣብ ዘርግሖ ዝርዝራት ዘይብሉ ሓጺር መግለጺ ሰራዊት ኢትዮጵያ ምዝላቕ ከም ዘካየደ ጠቒሱ ኣብ ብዙሕ ቦታታት ናይቲ ዝተኻየደ ውግኣት ኣብ ልዕሊ ሰራዊት መንግስቲ ኢትዮጵያ ሰፍ ዘይብል ክሳራታት ከም ዘውረዱ ዝገልጹ ሓይልታት ትግራይ ብወገኖም ብፍላይ ደሴን ኮምቦልቻን ንምቁፅጻር ኣብ ዝተኻየደ ውግኣት ላዕለዎት ኣዘዝ ሰራዊት ዝርከብዎም 10,000 ሰራዊት መንግስቲ ኢትዮጵያ ከም ዝቐተሉን ከም ዝማረኹን ይገልጹ ኣብ ክልል ኣምሓራ ዝቕጽል ዘሎ ኩናት ናብ ውሽጢ ክልል ዓፈር እውን ልሒሙ ከም ዘሎ ይጥቀስ ትግራይ ካብ ከበባ ክሳብ እትወፅእ ኩናት ብኹሉ ማእዝን ክቕጽል ምዃኑ ማእከላይ እዚ ሰራዊት ትግራይ የረጋግጽ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ሓሙሽተ ኣባላት ናይታ ኣብ ዩጋንዳ ኣብ ውድድር ሻምፒዮን ኩዕሶ እግሪ ሃገራት ሴካፋ ደቂ ኣንስትዮ ትሕቲ 20 ዓመት እትሳተፍ ዘላ ሃገራዊት ጋንታ ኩዕሶ እግሪ ኤርትራ ኣብ ከተማ ጅንጃ ካብ ዝርከብ መዕረፊ ሆቴልን ከም እተሰወራ ተፈሊጡ ሴካፋ ብዛዕባ ምስዋርተን ኤርትራውያን ደቂ ኣንስትዮ ብዝምልከት ትማሊ ሰሉስ 2 ሕዳር ንፖሊስ ሓቢሩ ፖሊስ ዩጋንዳ ነቲ ጉዳይ የጻርዮን ነተን ተሰዊረን ዘለዋ ኤርትራውያን ተጻወቲ ይሃድን ከም ዘሎን ብተወሳኺ ኣፍሊጡ ኤርትራ ኣብዚ 6 ሃገራት ሳተፍኦ ዘለዋ ውድድር ዛጊት ኣብ ዘካየደቶ 2 ግጥማት ብታንዛንያ 1 ባዶ ብኢትዮጵያ ድማ 5 ባዶ ተሳዒራ ሓይልታት ትግራይ መጥቃዕታቶም ብምሕያል ናብ ዝተፈላለየ ማእዝን ኣብ ዝግስግስሉ ዘለው እዋን ኣብ ኣዲስ ኣበባ ዝርከቡ ተወላዶ ትግራይ ይኹኑ ኤርትራውያን ተዛረብቲ ትግርኛ በልማማይ ይእሰሩ ከም ዘለው ምንጭታት ኤረና ሓቢሮም ስትራቴጂያውያን ከተማታት ደሴን ኮምቦልቻን ዝርከቦ ከባቢታት ተቆጻጺሮም ዘለው ሓይልታት ትግራይ ናብ ኣዲስ ኣበባ ክግስግሱ ከም ዝኽእሉ ኣብ ዝግለጸሉ ዘሎ እዋን ነበርቲ ከተማ ኣዲስ ኣበባ ከባቢታቶም ክሕሉ ትእዛዝ ድሕሪ ምምሕልላፉ ማእሰርትን ግፋን ተዛረብቲ ትግርኛ ቢእስሎ ዝኾነ ዓይነት ጠበንጃ ዘለዎም ነበርቲታ ከተማ ኣብ ውሽጢ እዚ 2 መዓልታት ክምዝገቡ ጻውዒት ዘቕረበ ክፍሊ ጸጥታን ድሕነትን ከተማ ኣዲስ ኣበባ ኣብ ዝተፈላለየ ከባቢታት ተፍትሽን ምቁጽጻርን ከም ዝካየድ ብወግዒ ኣፍሊጡ እቲ ክፍሊ ብዛዕባ ህልው ኩነታት ጸጥታ ሃገር ኣመልኪቱ ኣብ ዝሃቦ መግለጺ ከተማ ኣዲስ ኣበባ ብወረ ተናዊጻ ስለ ዘላ ነበርታ ከባቢታቶም ባዕላቶም ክሕሉ ከም ዝተፈቕደሎም ኣረጋጊጹ
ንመጥቃዕታት ሓይልታት ትግራይ ክብድህ ዘይከኣለ መንግስቲ ኢትዮጵያ ኣብ ዝሓፀረ ከይፈርስ ተሰጊዩ ከም ዘሎ ዝገልጹ ተንተንቲ ወገኖም ኢትዮጵያን ቀርኒ ኣፍሪቃን ናብ ሓደገኛ ናይ ኩናት ዞባ ክምዕብል ከም ዝኽእል ኣጠንቂቖም ሓይልታት ትግራይ በክልል ዓፈር ንኢትዮጵያ ምስ ጅቡቲ ናብ ዘራኽብ መስመር ሚለ በክልል ኣምሓራ ድማ ናብ አዲስ አበባ ኣብ ዝወስድ መስመራት ንዘሎ ስትራቴጂያዊ ቦታታት ንምቆጻር ይግስግሱ ከም ዘለው ኣብ ዘውፅዎ መግለጺ ሓቢሮም እዚ ከምዚ ኢሉ እንከሎ ኩነታት ኢትዮጵያ ናብ ኣሰ ምምፁ ዘሻቐሎም ብዙሓት ወጻእተኛታት ካብቲ ሃገር ንምውፃእ ኣብ ኣህጉራዊ ማዕርፎ ነፈርቲ ቦሌ ኣዕለቕሊቖም ከም ዘለው ካብ አዲስ አበባ ዝበፅሐና ሓበሬታ ኣረጋጊጹ ካቢነ ሚኒስተራት ኢትዮጵያ ትማል 2 ሕዳር ናይ ህፁፅ እዋን ኣውጅሎ ኣብ ሶማል በተደጋጋሚ እዋን ክደናጎት ጸንሐ ሓፈሻዊ ምርጫ ንምስላጥ መስርሕ ምርጫ ኣባላት ባይቶ ጀሚሩ እቲ ብሶኒ ባሕቲ ሕዳር ኣብ ሞቃዲሾ ከም ጀመረ ዝተገልጸ ምርጫ 275 መናብር ንዘሎ ባይቶ ታሕታይ ገዛ ንምውካል እዩ ምርጫ ሓገግቲ ኣካል ሶማል ምጅማሩ ዓብ ደስታ ዝፈጥር ይክብል ቀዳማይ ሚኒስተር ሑሰን ሮብሌ ገሊጹ ኣብ ከተማ ሞቃዲሾ ክልተ ወከልቲ ኣብ ዝተመርጹሉ መስርሕ ጽኑዕ ናይ ጸጥታ ሓለዋ ከም ዝነበረ ንናይ ዓይኒ መስኻክር ምጥቃስ ማዕከናት ዜና ካብታ ከተማ ሓቢረን ባይቶ ሶማል ላዕለዋይን ታሕተዋይን ገዛ ዘለዎ ኮይኑ እቲ ብወከልቲ ህዝቢ ዝፍለጥ ታሕተዋይ ገዛ 275 መናበር ክህልወን ከሎ ብወከልቲ 5 ምምሕዳራት ዞባ ዝምረጽ ላዕለዋይ ገዛ ድማ 54 ኣባላት ይሕቆፍ ባይቶ ሶማል ብምልኣት ምስ ቆመ ሓድሽ ፕረዚደንት ክመርጽ ትጽቢት ኣሎ መዓስ ከም ዝካየድ ግን ዛጊት ኣይተነጸረን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ኣብ ትግራይ ኩናት ዝሳተፉ ዘለዉ ኩሎም ሓይልታት ገበናት ኩናት ፈጺሞም ዝብል እምነት ከም ዘለዎ ኮሚሽን ሰብኣዊ መሰላት ሕቡራት ሃገራት ብኮሚሽነር ሚሸል ባሽሌት ተመሪሑ ብ3 ሕዳር ኣብ ዘቕረቦ ጸብጻብ ገሊጹ ሕቡራት ሃገራት ምስ ኮሚሽን ሰብኣዊ መሰላት ኢትዮጵያ ብሓባር ብምዃን ኣብ ዘዳለውዎ መጽናዕቲ ኣብ ምዕራብ ትግራይ ከባቢ ማይካድራ ብጉጅለ ተጋሩን ዕጡቓት ኣምሓራን ኣብ ልዕሊ ሰላማውያን ሰባት ዘስካሕክሕ ቅስለት ዓመፅን ራስያን ምዕናው ከም ሆስፒታላትን ኣብያተ ትምህርትን ዝኣመሰለ ህዝባዊ ትካላትን ንብረትን ዝርከቦ ዝተፈላለየ ገበናት ከም ዝተፈጸመ ዘርዚሩ ኣብ ርእሲ እዚ ኣብቲ ኩናት ብምሉእ ሓይሉ ዝተሳተፈ ሰራዊት መንግስቲ ኤርትራ እውን ኣብ ኣኽሱምን ካልኦት ክበፅሖም ዝኸኣለ ከባቢታትን ልዕሊ 100 ሰላማውያን ሰባት ከም ዝቐተለን ንብረት ሰላማዊ ህዝቢ ከም ዝዘመተን ተመልኪቱ ሰራዊት መንግስቲ ኢትዮጵያ ብወገኑ በኣልማማ ምቕታል ሰላማውያን ሰባትን ምዕማፅ ደቂ ኣንስትዮን ዝኣመሰለ ገበናት ኩናት ምፍጻሙ ኣብቲ ዝቐረበ ጸብጻብ ተጠቒሱ ይርከብ ኩናት ትግራይ ኣብ 4 ሕዳር ኣብ ዝጀመረሉ ሰራዊት መንግስታት ኤርትራን ኢትዮጵያን ምልሻታት ኣምሓራን ትግራይን ኣብ ልዕሊ ሰላማውያን ሰባት ብዝፈጸምዎ ዝተፈላለየ ግፍዕታት ገበናት ኩናትን ገበናን ጻር ሰብኣውነትን ፈጺሞም ከይኮኑ ብናጻ ኣካል ክጸረ ኣህጉራዊ ማሕበረሰብ ክጠልብ ጸኒሑ እዩ ኣብ ትግራይ ኣብ ዝርከብ 4 ማዓስከራት ኣብ ልዕሊ ዝነበሩ ኤርትራውያን ስደተኛታት ዝተፈጸመ ገበናት እውን ኣካልቲ ዝካየድ ምጽራይ ክኸውን ይሕተት መንግስቲ ኢትዮጵያ ኣሜሪካ ምስ ኩናት ትግራይ ብዝተሓዝ ንዘቕረበቶ ቅድመ ኩነታት ክቕበል ፍቓደኛ ብዘይምዃኑ መምሕዳር ባይደን ኣብ ልዕሊ እታ ሃገር ተወሳኺ ናይ ቁጠባ ማዕቀብ ኣንቢሩ እቲ ምምሕዳር ባይደን ዘንበሮ ማዕቀብ ኢትዮጵያ ተፍርዮ ነገራት ናብ ኣሜሪካ ብዘይ ታሪፍ ክኣቱ ካብ ዝተፈቕደላ ስምምዕ AGOA ምስራዝ እዩ ኢትዮጵያ ነዚ 20 ዝሓለፈ ዓመታት ካብዚ ናጻ ናይ ንግዲ ስምምዕ ዓመታዊ ኣሳት $200 ሚልዮን መኽሰብ ክትረክብ ምጽንሓይ ዝግለጽ ኣሜሪካን ኢትዮጵያ ካብዚ ስምምዕ ዝሰረዘትሉ ኣውራ ምኽንያት መንግስቲ ኢትዮጵያ ናብ ክልል ትግራይ ሰብኣዊ ረድኤት ንኸይበጽሕ ዝገበሮ ከበባ ከልዕል ብምጥላብ ምዃኑ እዩ ዝግለጽ መንግስቲ ኢትዮጵያ ኣሜሪካን ኢትዮጵያ ካብ AGOA ከይትስረዛ ክምሕፀን እኳ እንተጸንሐ መምሕዳር ባይደን ብሓደ ሕዳር ኣብ ዘመሓላለፎ ውሳኔ ግና እቲ እገዳ ኣብ ግብሪ ውዒሉ ኣሎ ምስ ምስራዝ ካብ AGOA ተተሓሒዙ ናብ ኣሜሪካ ፍርያትን ናይ ዝልእካ ትካላት ኢትዮጵያ ኣብ ትሕቲአን ዝጸንሑ ልዕሊ 200,000 ኢትዮጵያውያን ሰራሕተኛታት በዚ ናይ ኣሜሪካ እገዳ ስራሕ ኣልቦ ከይኮኑ ተሰጊዩ ኣሎ ኣሜሪካ ንማሊንጊንን እውን ሕገ መንግስቲ ዘይተኸተሉ ስርዓታት ኣብ ስልጣን ብምምጾም ካብቲ ስምምዕ ኣጊዳቶም ኣላ ኣብ 2000 ዓመተ ምህረት ዝተመስረተ AGOA ኣብ ትሕቲ ሰሃራት ዝርከባ ሃገራት ኣፍሪቃ ወፍርን ቁጠባን ንምዕባይ ክሕግዘን ተባሂሉ ፍርያትን ብዘይ ቀረጽ ናብ ኣሜሪካ ክልእኻ ዘተባብዕ ናይ ንግዲ ስምምዕ እዩ
ኣብ ሱዳን ሲቪላዊ መሰጋገር መንግስቲ በመብታን ወተሃደራዊ ዕልዋ ዘካየደ ጀነራል አልቡርሃን ዝመርሖ ጉጅለን ካብ ስልጣኑ ዝሰኣለ ቀዳማይ ሚኒስትር ዓብደላ ሐምዶክን መሰጋገር መንግስቲ ናብ ቦትኡ ንምምላስ ዝዓለመ ዘተ ብክልተ ሕዳር አካይዶም ካብ ኣህጉራዊ ማሕበረሰብ ፀቕጢ ዝበዝሖ መራሒ ወተሃደራዊ ጉጅለ ጀነራል አልቡርሃን ቀዳማይ ሚኒስትር ዓብደላ ሐምዶክ ናብ መዝነቱ ክምለስ ኣብ ዝብል ነጥቢ እኳ እንተተሰማምዐ ኣብ ሙቃም መሰጋገር ናይ ሲቪል መንግስቲ ግና ካብ ዘቀራርቦም ዘረሓሕቆም ነጥብታት ከም ዝዛይድ ዲፕሎማሰኛታት ገሊፆም ካብ ስልጣኑ ተኣልዩ ዘሎ ቀዳማይ ሚኒስትር ዓብደላ ሐምዶክ ሱዳን ኣትያቶ ካብ ዘላ ዓዘቕቲ ክድሕን እንተኮይና ምምላስ መሰጋገር መንግስቲ ኣገዳሲ እዩ ዝብል መርገፂ እዩ ሒዙ ዘሎ ይኹን እምበር ምእንቲ ድሕነት ህዝብን ሃገርን ክልቲኦም ወገናት ሕድገታት ገይሮም ሓድሽ መሰጋገር መንግስቲ ክቑሙ ዝለዓለ ተኽእሎ ከም ዘሎ ቶም ዲፕሎማሰኛታት ተረዲኦም ብመንጎኝነት ሕቡራት ሃገራትን ደቡብ ሱዳንን ካልኦት ኣካላትን ተመሪሑ ዝካየድ ዘሎ ዘተ ክልቲኦም ወገናት ኣብ ዝሓፀረ ናብ መደምደምታ ከብፅሑም ምዃኑ ጠቕላላ ሓለቓ ስታፍ ሰራዊት ሃገር ነበር ኢማድ ዓዳው ገሊጹ ጀነራል አልቡርሃን ዝኣሰሮም ኣባላት ናይቲ ሲቪላዊ መንግስቲ ክሳብ ዝፈትሕን ሲቪላዊ መንግስቲ ናብ መዝነቱ ዝመልስን መንግስቲ ኣሜሪካን ባንኪ ዓለምን ምስ ሱዳን ዝጀመርዎ ቁጠባዊ ምትሕጋዝን $700 ሚልዮን ፋይናንሳዊ ሓገዝን ደው ኣቢሎሞ ምህላዎም ይፍለጥ ሕብረት ኣፍሪቃ ብወገኑ ንሱዳን ካብ ኣባልነቱ ከደስክላ እንከሎ ሕብረት ኤሮጳውን ብዕልዋን ዝመጽእ ወተሃደራዊ መንግስቲ ሱዳን ኣፍልጦ ከም ዘይህብ ኣጠንቂቑ እዩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ ትግራይ ኣብ ዝርከብ ማዓስከራት ሚዓይንን ዓዲ ሓርሽን ዝርከቡ ኣስታት 20,000 ዝኾኑ ኤርትራውያን ስደተኛታት ብ20 ጥቅምቲ ወርሓዊ ናይ መግቢ መቑነን ከም ዝተዓደሎም ድሒሩ ዝበፅሓና ዜና ኣረጋጊጹ እቲ ብውድብ መግቢ ዓለም ንኤርትራውያን ስደተኛታት ዝተዓደለ መቑነን ንነፍሲ ወከፍ ሰብ 13 ኪሎ ሰርናይ ፍርቂ ኪሎ ንፀብሒ ዝኸውን ጥረምረ ወይ ክክዕ 1 ሊትሮ ዘይትን ሓንቲ ሳሙናን ዘጠቓለለ እዩ ኣብዚ ማዓስከራት ዝርከቡ ኤርትራውያን ስደተኛታት ንከቢድ ሓደጋ ጥሜት ተቓሊዖም ከም ዝርከቡ ዝፍለጥ እዩ እዚ ከምዚ ኢሉ እንከሎ ኣብ ሽረን ከባቢያን ተበታቲኖም ካብ ፀንሑ ኣስታት 50 ዝኾኑ ቆልዑን ደቂ ኣንስትዮን ዝርከብዎም ኤርትራውያን ስደተኛታት ብ25 ጥቅምቲ ኣብ ክልል ዓፈር ናብ ዝርከብ በርሓለ ድሕሪ ምስግጋሮም ኩናት ናብ ተኸባቢውን ስለ ዝለሓመ ኣብ ክልል ኣምሓራ ናብ ዝተደኮነ ሓድሽ መዕቆቢ ስደተኛታት ዳባት ክግዕዙ ከም ዝተገደዱ ኮሚቴን ወከልትን ኤርትራውያን ስደተኛታት ሓቢሮም ኣብ ክልል ዓፋር ዝርከቡ ኣሽሓት ኤርትራውያን ስደተኛታት እውን ግዳያት እዚ ናብ ኩሉ ማእዘን ልሒሙ ዘሎ ኩናት ኢትዮጵያ ይኾኑ ከም ዘለው እቶም ኮሚቴን ወከልትን ጠቒሶም መዚ ኣብ ተኣሳሰር ዜና ድማ ወከልቲ ኤርትራውያን ስደተኛታትን ኮሚቴ ወደብቲ ሰላማዊ ሰልፊ ንመሰል ኤርትራውያን ስደተኛታት ኣብ ኢትዮጵያን ብዛዕባ ህለው ኩነታት ኤርትራውያን ኣብ ኢትዮጵያ ብዝምልከት ንዝተፈላለያ መንግስታውያንን ዘይመንግስታውያንን ትካላት ብኣካልን ብጽሑፍን ጠለባት ከም ዘቕረቡ ካብ ወከልቲ ኮሚቴ መርጌታ ሰሎሙን ተስፋ ማርያምን ታደሰን ገሊጾም እቶም ወከልቲ ኤርትራውያን ስደተኛታት ብ30 ጥቅምቲ ምስ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ኣብ ኢትዮጵያ ሚስተር ማማዱን ሓላፊ ቤት ጽሕፈት ጉዳያት ስደተኛታትን ካብ ስደት ተመለስትን ኢትዮጵያ ወይ ኣራ ኣቶ ተስፋሁን ጎበዛይን ብምርኻብ ዘትዮም ኣብ ርእሲ እዚ ምስ ሓላፊ ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ብምርኻብ ምስ UNHCRን ኣራን ከም መንጎኛ ኮይኑ ጉዳዮም ኣተኩሮ ክረክብ ክሰርሕ ተማጺኖም ሓይልታት ትግራይ ብቕልጡፍ ናህሪ ናብ ኣዲስ ኣበባ ዝግስግስሉ ዘለው እዋን ፍሉይ ልኡኽ ኣሜሪካ ኣብ ዞባ ቀርኒ ኣፍሪቃ ኣምባሳደር ጀፍሪ ፈልትማን ናብታ ሃገር ብምእታው ብዛዕባ ህለው ኩነታት ይመያየጥ ኣሎ እቲ ኣምባሳደር ብዘይካቲ ምስ ሰበስልጣን ኢትዮጵያ ዘካይዶ ዘተ ምስ ኮሚሽነር ሕብረት ኣፍሪቃ ሙሳ ፋክን ፍሉይ ልኡኽ ናይቲ ሕብረት ኣብ ዞባ ቀርኒ ኣፍሪቃ ፕረዚደንት ናይጀርያ ነበር ኦሉሴጉን ኦባሳንጆን ብምርኻብ ተመያይጡ ኣብ ኣዲስ ኣበባ ተሓፂሩ ዘሎ መንግስቲ ኢትዮጵያ ኣብ ዝሓፀረ ከይፈርስ ተሰጊሉ ኣብ ዘሎ እዋን ዋና ጸሓፊ ሕቡራት ሃገራት አንቶኒዮ ጉተሬሽ እውን ምስ ቀዳማይ ሚኒስትር አብይ አሕመድ ብቴሌፎን ኣብ ዘካየዶ ዝርርብ ነቲ ኩናት ደው ንምባል ንኹሎም ወገናት ናብ ማኣዲ ዘተ ንምቅራቦም ክፅዕር ከም ዝኽእል ከም ዝገለጸሉ ብትዊተር ሓቢሩ ምስ ህወሓት ከም ዘይዝቲ ክገልጽ ጸንሐ ቀዳማይ ሚኒስትር አብይ አሕመድ ኢትዮጵያ ኣብ ሓደጋ ወዲቓትሉ ኣብ ዘላ እዋን ንፖለቲካዊ ዘተ ቁሩብ ምዃኑ ዲፕሎማሰኛታት ይጠቕሱ እኳ እንተለው ከቢድ ዋጋ ከፊሉ ናብ ኣዲስ ኣበባ ዝምርሽ ዘሎ ሓይልታት ትግራይ ዝቕበሎ ኣይመስልን ክብሉ ትንታነታቶም ይህቡ መንግስቲ ኢትዮጵያ ሎምዶ ጽባሕ ይፈርስ ኣብ ዝበሃለሉ ዘሎ ግዜ ብፍላይ ከተማ ኣዲስ ኣበባ ልዕሊ ዝኾነ ይኹን እዋን ኣብ ከቢድ ጸጥታዊ ስጋኣትን ሻቕሎትን ከም እትርከብ ነበርታ ብጉድ ይገልጹ ኣለዉ ሓይልታት ትግራይ ንደሴን ኮምቦልቻን ሓሊፎም ናብ ኣዲስ ኣበባ ዝወስድ ኣውራ ጽርግያ ንትርከብ ከተማ ከሚስ ድሕሪ ምቁጻሮም ካብ ኣዲስ ኣበባ ናብ ደብረ ብርሃን ዝወስድ መንገዲ ተዓጽዩ ከም ዘሎ ክፍለጥ ተኻኢሉሎ ሓይልታት ትግራይ ብክልል ዓፈር እውን ናብቲ ምስ ወደብ ጅቡቲ ዘራኸብ መስመር ሚለ ይግስግሱ ከም ዘለው ይዝግለጽ
ፕሬዝደንት ዩጋንዳ ዮዌሪ ሙሴቬኒ ብዛዕባ ህልው ኩነታት ኢትዮጵያ ንምዝታይ ህጹጽ ኣኼባ መራሕቲ ሃገራት ምብራቕ ኣፍሪቃ ከም ዝጸውዐ መግለጺ ሚኒስትሪ ጉዳያት ወጻእቲ ሃገር ኣፍሊጡ። እቲ ፕሬዝደንት ምስ ቀዳማይ ሚኒስተር ኣብዪ ኣሕመድ ከም ተዘራረበ ዝጠቐሰት መግለጺ ሓይልታት ትግራይ ናብ ዘተ ክቐርቡ ፈቓደኛ ብዘይምዃኖም ከም ዘሻቕሎ ኣመልኪቱ። ካብዚ ተበጊሱ ብዛዕባ ኣሻቓሊ ኩነታት ኢትዮጵያ ብዝምልከት ን16 ሕዳር ኣኼባ መራሕቲ ምብራቕ ኣፍሪቃ ክካየድ ጻውዒት ምቕራቡ እቲ መግለጺ ብተወሳኺ ጠቒሱ። ኣብ ኢትዮጵያ መንግስቲ ከይፈርስ ተሰጊኡሉ ኣብ ዘሎ እዋን ኣብ ዶባታት ጸጥታዊ ስጋኣት ከይፍጠር ኣብ ተጠንቀቕ ከም ዘላ ዝገለጸት ኬንያ ብወገና መንግስቲ ኢትዮጵያን ህወሓትን ኩናት ብህጹጽ ደው ከብሉ ተማሕጺና። ፕሬዝደንት እሁሩ ኬንያታ ኣብ ዘቕረቦም ሕፅንታ እቲ ኩናት ንምሉእ ኢትዮጵያ ናብ ዝለከመ ደረጃ ዓሪጉ ምህላው ብምጥቃስ ተወሳኺ ሞትን ስቓይን ህዝቢ ንምውጋድ ክልቲኦም ወገናት ኩናት ደው ብምባል ናብ ዘተ ክቐርቡ ተላብዩ። ን6 ዋርሒ ዝጸንሕ ናይ ህጹጽ እዋን ኣውጁ ዝርከብ መንግስቲ ኢትዮጵያ ካብ ኣዲስ ኣበባ ወጻኢ ጸጥታት ሃገር ከውሕስ ኣብ ዘይክእለሉ ደረጃ ከም ዝወደቐዩ ዝንገር ዘሎ። ሬድዮ ኤረና